ኤሮጳ፣ ኣብ ካናዳ፣ ኣብ ኣሜሪካ እንድሕር ደኣ እንተሃሊኻን እንተሃሊኽን፣ እሞ ኸዓ ነዛ ቪድዮ እዚኣ ትርእይዋ እንድሕር ደኣ ትኸውን፣ እንታይ ስቶክ ማርኬት፣ እንታይ SP 500፣ እንታይ ክሪፕቶ፣ እንታይ ቢትኮይን፣ እንታይ እዮም ETF፣ እንታይ ወርቂ፣ እንድሕር ደኣ ነዚኦም ኩሎም ደይትፈልጦም ተኾንካ፣ እሞ ኸዓ እንድሕር ደኣ ደይትጥቀመሎም ተኾንካ፣ እንድሕር ደይትጥቀምሎም ተኾንኪ፣ ካብቲ ሃገርና ወፂና ክንስደድ እንከለና ደኣ እሞ እንታይ ዓይነት ዕድላት ኣብቲ ንስኻን ንስኽን ትነብሩሉ ዘለኹም፣ ኣየናይ ዕድላት ደኣ እሞ ትጥቀምሉ ኣለኹም? እንድሕር ደኣ ኣብ ስቶክ ማርኬት ገንዘብኩም ቁሩብ ወፍሪ ክትገብሩ ደይትኽእሉ ተኾንኩም፣ እንድሕር ደኣ ገንዘብኩም ንዓኹም ክሰርሓልኩም እንድሕር ደይትኽእሉ ተኾንኩም፣ እንድሕር ETF፣ ክሪፕቶ፣ ኣክሲን እዚኦም እንድሕር ክትጥቀምሎም ደይትኽእሉ ተኾንኩምሲ፣ እቲ ጸጋታት ኣብቲ ትነብርዮን ትነብሮን ዘለኻ ደኣ እሞ እንታይ ብኸመይ ትጥቀመሉ ኣለኻ? ሰዓት 6 ትትስእ፣ ስራሕ ትኸይድ፣ 10 ሰዓት፣ 12 ሰዓት ትሰርሕ፣ ብድሕሪኡ ናብ ገዛኻ ትመጽእ፣ ብድሕሪኡ ቴሌቪዥን ትውልዕ፣ ቴሌቪዥን ትውልዒ፣ ኦና ንጽባሒታ መዓልቲ ኸዓ እታ ሎማዓንቲ ትገበርክያ ትደግሞ ማለት እዩ። እዚ ኩሉ ኣብ ስቶክ ማርኬት ብዙሓት ኢንቨስትዋ፣ ላዕልን ታሕትን ናይ ምውራድ ደሎ ጽቡቕ ስምዒት፣ እቲ ሕማቕ ስምዒትን ጽቡቕ ስምዒትን፣ እቲ ስኻ ተመክሮ ተጥርዮን ተመክሮታትን ትፈልጦን ትፈልጥዮንሲ፣ እሞ ኣበይ ደኣ ኣሎ? ኣበይ ደኣ ኣሎ እሞ እቲ ንስኹም ትጥቀምሉ፣ እቲ ካብ ዓድኹም ዘስደደኩም ወይ ኣብ ዓድና ደይረኸብናዮ ጸጋታት ኣብቲ ካልኦት ሃገራት ወይ ኣብ ካልኦት ዓድታት ከይድና ክንረኸቦ ኢልና ኢና ተሰዲድና። ነቲ ረኺብክዮ ዘለኽን ረኺብካዮን ዘለኻ ጸጋታት ደይትጥቀመሉ ተኾንካሲ፣ ኣነ ናይ ብሓቂ ብለኩም ኣለኹ፣ ቪድዮ ምስራሕ ገድፈ። ኦኬ፣ ሽፓስ ባይዛይተ። ሰላም ተኸታተልቲ ግርማይ ቻነል። ሎማዓንቲ ስቶክ ማርኬት ትማሊ ድሕሪ ምስ ተኸፍተ ሰዓት 15 ብናይ ኣቋፅራ ኤሮጳ በርሊን ማለት እዩ፣ ብናትና ሰዓት 3 ፈረቓን እዩ ድኽፈት። ብቋፅራ ጀርመን ከዓኒ ወይ ብቋፅራ በርሊን ሰዓት 15 ፈረቓን ይኽፈት። ብድሕሪኡ ምስ ተኸፍተ እቲ ስቶክ ማርኬት ብጣዕሚ ኔጋቲቭ ዝኾነ ውፅኢት ትማሊ ኣመዝጊቡ ኣሎ። ስለዚ ብዛዕባኡ SP 500 ካብ 6900 ናብ 6500 ክሳብ 400 ገለን ወሪዳ ኣላ። ኣብኡ ብዛዕባኡ ክንዛረብ ኢና። ቢትኮይን እውን ካብ 123,000፣ 25,000 ክሳብ 84,000 ወሪዱ ኣሎ። እዚ ሕጂ ወሪዱ ዘሎ ጸጋታት ወይ እዚ ናይ ምቕናስ ናይቲ ስቶክ ማርኬት ገይሩ ዘሎ ንስኻን ንስኽን ከመይ ገርኩም ትጥቀምሉ፣ ምንታይ ንዓና ጸጋታት ኣለዎ ኸዓ ክንመያየጥ ኢና። እዛ ቪድዮ ኣብ መጀመርያ ሸር፣ ላይክ፣ ኮመንት እንዳገበርኩም ንብዙሓት ከዓ ሸር ግበሩሎም። ብሓንሳብ ንዕበ። ኦኬ፣ ሕጂ ኣብ ከም ትርእይዎ ዘለኹም ኣነ ኣብ SP 500 ኣለኹ። SP 500 ኣብዚ ናይ ሰሙን ኣሎ ማለት እዩ። እዚ ናይ ሰሙን ተሪኢኹም ኣብዚ መዓስያ ክሳብ ኣብዚ እኳ 6700 እያ ደላ፣ ግን ዕለት 20 ማለት እዩ። ኦኬ፣ እዚ ናይ ወርሒ ክገብሮ ኣለኒ። ኣብዚ ናይ ወርሒ ተገይረዮ። ኦኬ፣ ናይ ወርሒ እውን ቢሎ። ኤኒወይ፣ SP 500 እንድሕር ዳ ትርእይዋ ተኾንኩም፣ እቲ ናታ ናይ ውረድ ደይብ ብዙሕ ኣይኮነን። ኩሉ ግዜ ዳርጋ ሰጥ ኢላ ንላዕሊ እያ ትድይብ። እዚ SP 500፣ እቶም SP 500 ደይትፈልጡ ኣብ ስቶክ ማርኬት፣ እተን ናይ ኣሜሪካ 500 ዓበይቲ ኢንዱስትሪታት ከም በዓል ኣማዞን፣ ፔፓል፣ ዋትኤቨር፣ ብዙሓት ዓበይቲ ናይ ኣሜሪካ ትካላት ማለት እዩ፣ ኣብዛ ናይ SP 500 ደኪነን ይርከባ ማለት እዩ። ኣብዚ እንድሕር ዳ ወፍሪ ተጌርካ፣ እቲ ገንዘብካ ብዘይ ሄበል ማለት፣ ሄበል ዝበሃል ኣለዉ። ንኣብነት 20፣ ቁሩብ ጻዕዳ ኮይኑ ኣሎ እዚ ቪድዮ ናተይ ምሽ፣ እዚ ካሜራ ናተይ። ኦኬ፣ ያ፣ ጸሓፍሎ ኢኹም ኣብ ኮመንት እንድሕር ጽቡቅ ገይሩ ደይረኣየኩም ተሃልዩ። እዚ SP 500 ናይተን ኣሜሪካ 500 ዝሓዘ እዩ። ስለዚ ኣብዚ እንድሕር ዳ ብዘይቲ ሄበል ዝበሃል እንድሕር ዳ ኢንቨስቲር እንትገብር ተኾንካ ገንዘብካ ቀስ ኢሉ ብፍላይ ነዊሕ ግዜ እንድሕር ዳ ተኾይኑ ርግጸኛ እየ። ምኽንያቱ ኣብዚ ሲ ቁጽሪ ሲ ኣይሕሱን እዩ ዝበሃል እንተ ኣበሃል ኣሎ። ኣራዲኻኒ፣ ተረዲኹምኒ? እቲ ቁጽሪ ሲ እንድሕር ዳ ቁጽሪ ደይሕሱ፣ ክልተ ተደመሮ ክልተ እንድሕር ዳ 4 ተኾይኑ ሲ፣ ስለዚ ኣይጋገን እዩ ማለት እዩ። እንድሕር ሕጂ ኣብዚ ተሪእናዮ፣ ኣብዚ ንኣብነት ማክሲማል ኣብዚ ናይ 3 ዓመት ንህለ፣ ኣብዚ ከዓ ናይ ሓሙሽተ፣ እዚ ማክሲማል ከዓ ናይ ካብቲ እንታይ በሃል ማለት እዩ። ንኣብነት ኣብዚ ካብ 2011 የርእየኒ ኣሎ ኣፕሪል ማለት እዩ። ሕጂ እዚ እንድሕር ተሪእናዮ ኣብዚ ትሪእዎ ኣለኹም፣ እዚ ትኽ ኢላ ሰጥ ኢላ ንላዕሊ ትኸይድ። እዚ ማለት እዛ ሊነ እዚኣ ትሪእዋ ተሃሊኹም፣ እዚ ሊነ እዚ ንላዕሊ ሲ እቲ ሰ ትብሎ ኣብዚ ሕጂ ቁሩብ ናይ ምጉዳል ገይሩ ኣሎ። ግን ከምቶም ካልኦት ትካላት ወይ በብሓደ እንድሕር ተገዚእኻ ሕጂ ኣማዞን ገሊኡ ላዕሊ ይኸይድ፣ ንሓንሳብ ታሕቲ ይኸይድ፣ ላዕሊ ይኸይድ። ስለዚ እዚ SP 500 ግን ካብ ነዊሕ ግዜ ነዊሕ ግዜ ዝጠመተ እንድሕር ደኣ ተኾይኑ፣ እቲ ንስኻ ኣብዚ ኢንቨስትር እንትገብር ተኾንካ ዓወት ከምፃልካ ይኽእል እዩ ማለት እዩ። ስለዚ ይኽእል እዩ ደይኮነስ ርግፀኛ ኮይና በዚ እቲ ቻት ዝሕብረና ዘሎ ወይ እቲ ውፅኢት ካብ ነዊሕ ዓመታት ዘርእየና ዘሎ እየ ዝነግረኩም ዘለኹ። ናተይ ብሃብቱም ወይ ከዓ ናተይ ገምጋም ኣይኮነን። እንታይ ደኣ እቲ ማርኬት ውፅኢት ዝገበሮ ኣብ ዝሓለፈ ዓመታት ማለት እዩ፣ እዩ ዘርእየና ዘሎ እዚ ቻት ማለት እዩ። እዚ ሕጂ ትሪእዎ ኣለኹም፣ ትማሊ ሕማቕ፣ ኣነ ሕጂ ትማሊ ዋላ ገዚኤ፣ ግን ዋላ ሎማዓንቲ ዝገዛእኽዎ ኣሎ። እዚ ኣብ ሰሙን እዚ ክሳብ ዝመፅእ ዘሎ ሰሙን ኦረዲ ሎማዓንቲ ዓርቢ ኮይኑ ኣሎ። ነዚ ዝመፅእ ሰሙን እውን ምጉዳል ክንርኢ ኢና። እቶም ስቶክ ማርኬት ኢንቨስትር እንትገብሩ ነዛ ቪድዮ እንድሕር ደኣ ተሪኢኹም ኣይተሃወኹ፣ ቀስ ኢልኩም ግዙእ ብዘይ ሄበል 15 2 ሄበል ዝበሃል ኣሎ። እሱ ገዲፍኩም እንድሕር ደኣ ብኖርማል እንድሕር ደኣ ተገዚእኹሞ፣ ርግፀኛ ድኾነ ክስታይ ክብለልኩም እዩ። ኣብዚ በፂሓ ኣላ ሎማዓንቲ ሕጂ ትሪእዎ ኣለኹም ኣብዚ። እዚ ትሪእዎ ኣለኹም ኣብዚ ኣለና ሎማዓንቲ ማለት እዩ። ተዘይተጋግየ ሕጂ እቲ ንድመፅእ ሰሙን እውን እቲ ገምጋም ደሎ ማለት እዩ። ኦረዲ ንታሕቲ ክትከይድ እያ ማለት እዩ። ከምዚ ክትብል እያ። ድሓር ሜይቢ ኣብ ዝመፅእ ደሎ ኣብ ረቡዕ ሓሙስ ኣቢላ ሽዑ ቁሩብ ንላዕሊ ከምዚ ለውጢ ክንርኢ ኢና ናይ ንላዕሊ ምኻድ ማለት እዩ። ስለዚ እንድሕር ደኣ ሎሚ ኣብ ዝመፅእ ሰሙን ማለት እዩ ገንዘብኩም ሓደ ብርኪ ክፈቱ፣ ብርኪ ክፈቱ እሞ ብድሕሪኡ ገንዘብ ተወሳኺ ኣብቲ ናትኩም ኣካውንት ፖርትፎሊዮ ኣብኡ ሕዙ። እንድሕር ደኣ ተጎዲላ ከዓኒ ብድሕሪኡ ትውስኹ ማለት እዩ። ሓደ ብርኪ ከዓ መሽኩም ትኸፍቱ ማለት እዩ። እቲ ብርኪ ግን ነዊሕ ግዜ ክትሕዝዎ ትክእሉ ኣለኩም ማለት እዩ። ስለዚ እዚ SP 500 እዩ። ካልእ ከርእየኩም ደልየ ዘለኹ ኣብ ጎልድ፣ ኣብ SP 500 ጥርኑፍ ትካላት SP 500 ኣብ ዓመታዊ ክሳብ 12፣ 14 ዝህበሉ ፐርሰንት ኣሎ ማለት እዩ እቲ ውፅኢት ኣብ ዓመት። ስለዚ እንድሕር ኣብ ወፍሪ ተጌርና፣ ማለት ርግፀኛ እየ፣ ኣነ ከዓ ይሪኦሉ ስለ ዘሎ ኦረዲ ሕጂ ክንደይ ዓመት ኮይኑ ኣሎ፣ 4 5 ዓመት ኮይኑ ኣሎ ኣነ ኣብ ስቶክ ማርኬት ካብ ዝነጥፍ። ኦኬ፣ 4 3 ኮይኑ ኣሎ ማለት እዩ። ስለዚ ኣነ ይሪኦ ኣለኹ ኣብ እንታይ ባህለይ ብርግፅ ንስኹም ከዓ ናትኩም መፅናዕቲ ግበሩ። ናትካ መፅናዕቲ ካይገበርካ፣ ስቕ ኢልካ ጥራይ ኣነ እጥቀመሉ ስትራቴጂ ሜይቢ ንዓኻ ደይሰርሓልካ ወይ ንዓኻ ደይሰርሓልካ ክኸውን ይኽእል እዩ። ስለዚ ዳስ ኢስ ክላ ያ፣ እዚ ንፁር እዩ። ስለዚ እንታይ ደኣ ናትና መፅናዕቲ ክንውስኾ ኣለና። ናትና መፅናዕቲ ጌርና SP 500 ዲና ኢንቨስቲርን ክንገብር፣ ኣብ ክሪፕቶ ዲና ኢንቨስቲርን ክንገብር፣ ወይ ETF ዲና ኢንቨስቲርን ክንገብር፣ እቲ ናትና ምርጫ ናባኹም፣ ነናትና ሲ ይፈላለ እዩ። እቲ ሓደ ዓብዩ ሪዚኮ ክኸይድ ይደሊ፣ ቀልጢፉ ከዓ ኣታዊ ክገብር ይደሊ። እቲ ሓደ ከዓ ቀስ ኢሉ ከከምቲ ናትካ ኣካይዳ ወይ ናትካ ነብስኻ ሲ ክትፈልጦ ክትክእል ኣለካ። ነብስኻ ተዘይፈሊጥካ ኣብ ስቶክ ማርኬት በቲ ሰባት ዝብሉኻ ወይ በቲ እንታይ በሃል፣ እቲ ሜዳ ዝብለካ ትኸይድ ተኾንካ ቁሩብ ሃሳይ ክኸውን ይኽእል እዩ ማለት እዩ። ስለዚ ናትኩም መፅናዕቲ ኣገዳሲ ኣብ ስቶክ ማርኬት ማለት እዩ። ከፍርሓኩም ኢለ ኣይኮንኩን። እንታይ ክንከስር ንኽእል? ንኣብነት ኣብ ስቶክ ማርኬት ንሕና ገንዘብ ወፍሪ ደይ ንገብር ተኾይንና፣ እቲ ቀንዲ ቀንዲ ኣብ ስቶክ ማርኬት ወፍሪ ንገብሮ ኣብ ዝኾነ ማለት እዩ ወፍሪ ዘይትገብር ተኾንካ፣ እቲ ቀንዲ ልዕሊ ኩሉ ልዕሊ ገንዘብ ትኸስሮ ኣብ ህይወትካ ተመክሮ ዘይተጥርዮ እዩ። ተመክሮ እቲ ዘይክፈል ኣሽሓት ከፊልካ ዘይተምፅኦ እዩ። ስለዚ ተመክሮ ልዕሊ ኩሉ ተመክሮ፣ ተመክሮኻ ክትሸጦ ትኽእል፣ ተመክሮኻ ንኻልኦት ሰባት ክተርእዮ ትኽእል፣ ተመክሮኻ ንኸባቢኻ ንደቅኻን ክተርእዮም ትኽእል። ስለዚ ኣብ ስቶክ ማርኬት ወፍሪ ምግባር ተመክሮ ምጥራይ፣ ማዕረ ማዕሪ ከዓ ገንዘብ ናትካ ከምቲ ወረን ባፈት ድብሎ ኩሉ ግዜ። ኣብዚ ቪድዮ እንድሕር ዳ ሓደሽቲ ተኾንኩም ሳብስክራይብ ግበሩ። ናይ ዓበይቲ ሰባት ከም በዓል ወረን ባፈት ጥቕስታት ክሰምዑ እንድሕር ዳ ተደልዮም፣ እንድሕር ደኣ ደቂስካ እንከለኻ ኣታዊ ክትገብር ተዘይክኢልካ፣ መዋእልካ መዋእልክን ደድሕሪ ገንዘብ ክትከዱ ኢኹም፣ ክትሰርሑ ኢኹም ይብል ማለት እዩ። ስለዚ መዋእልካ ዲኻ ደድሕሪ ገንዘብ ክትጎይ ትደሊ፣ ዋላስ ገንዘብካ እዩ ንዓኻ መዋእሉ እንዳሰርሐ ናብ ገዛኻ ገንዘብ ከምፃልካ? እቲ ምርጫ ፍሉጥ እዩ። ገንዘብካ ንዓና ክሰርሓልና፣ ገንዘብና ንዓና ኣብ ክንዳና ህርኩት ሰራሕተኛ ክኾነልና ኢና ንደሊ። ስለዚ እንድሕር ዳ ስቶክ ማርኬት ደይርዳእኩም እንተኮይኑ ገዛ ክትገዝኡ ትኽእሉ እዮም። ገዛ ትገዝኡ ኣብቲ ንዓኻ እንድጥዕመኪ እስኻ ልዕሊ ኩሉ ተመክሮ ኣጥርዩ። ንዓይ ተመክሮ ተሃሊካ ንዓይ ክትሕግዘኒ ትኽእል፣ ንዓይ ድኾነ ነገር ክትሸጠለይ ትኽእል። ስለዚ ተመክሮ እቲ ልዕሊ ኩሉ። ስለዚ ኣብ ስቶክ ማርኬት ድዩ ኣብቲ እስኹም፣ ንዓኹም እስኹም ትፈትውዎ ብሓፂሩ ኣብኡ ወፍሪ ግበሩ ማለት እዩ። ግድን ኣይኮነን ኣብ ስቶክ ማርኬት ክኸውን ማለት እዩ። እዚ፣ ትሪእዎ ኣለኹም ኣብዚ 119,000, 125,266 በፂሑ ነይሩ። ሕጂ ግን ኣብዚ ትሪእዎ ኣለኹም ኣብዚ ላዕሊ 82,900 ወሪዱ ማለት እዩ። ድገርም እዩ፣ ድገርም። ስለዚ ብርኪ ቁሩብ፣ ኦኬ፣ ቢትኮይን እኳ ሕጂ ቁሩብ ተትፀንሑ ድበለፀ እዩ። እንድሕር ደኣ ወፍሪ ትገብሩ ሰባት ኣብ ስቶክ ማርኬት ተሃሊኹም ማለት እዩ፣ ኣብቲ ናትኩም ፖርትፎሊዮ ቢትኮይን፣ ድሓስኩሞ ተሃልዩ ድገዛእኩሞ ሓንሳብ ሕዝዎ እሱ፣ ተዘይኮይኑ ግን ሓንሳብ ፅንሑ፣ ክትጎድል ስለ ትኽእል፣ ንታሕቲ ማለት እዩ። ስለዚ ናይ ቢትኮይን፣ ነለ፣ ቁሩብ እቲ ዋጋ በፂሓቶ ደላ ከሪአኩም ደልየ። ብዙሕ ኣብቲ ቻርት ኣትየ፣ ክሳይ ገብር ኣይክእልን እየ። ሜይቢ ግን፣ ኣብዚ ቁሩብ ቢትኮይን ክሳብ፣ ተኽእሎ ኣሎ ክሳብ 60፣ ይቕሬታ፣ ክሳብ 60,000 ክትወርድ ትኽእል፣ ክሳብ 60,000፣ 70,000 ክትወርድ ትኽእል። ስለዚ፣ ቢትኮይን ቁሩብ ክትፀንሑ ኣለኩም። ኣነ ንባዕለይ ኣብ ቢትኮይን ሕጂ ኣይገዝእን እየ። ዝሓስክዎ ብርኪ ኣለኒ፣ እሱ፣ ሒዘዮ ስቕ ክብል እየ ማለት እዩ። ኣብቲ መወዳእታ ንላዕሊ ክትምለስ እንከላ ግን ሽዑ ሓደ ብርኪ። ኦኬ፣ ሕጂ ወርቂ እየ ከሪአኩም። ወርቂ፣ መቸን እንታይ፣ ኣብ ዓድና ሲ እንድሕር ሊብያ ባሕሪ ሳህራ ኣብ ሲናይ ዝተሸጥካ ዝተሸጥና ዝተበልና ሲ፣ ኦኬ፣ ኣነ እኳ ሳላ ንፉዓት ብየሕዋተይ፣ ተኸፊልና ኣትየ ወርቂ ክሳይ ኣይተሸጠንን። ንፉዓት የሕዋት ስለ ዝነበሩኒ ማለት እዩ። የሕዋተይ ንፉዓት ስለ ዝኾኑ እዩ፣ ሳላ የሕዋተይ ኣትየ ማለት እዩ። እቶም ንበዛሕና ንፈልጦ ግን ሲ እቶም የሕዋትና ዋላ ናብቲ ክኣቱ ሲ ብኣዋርቕ ተሸይጡ ገለ እዩ። ምኽንያቱ ኣዋርቕ ኣዴታትና ኣዋርቕ ተሸሊመን ሒዘንኦ ዝፀንሓ ተሸይጡ እዮም፣ ህይወት ሰብ ኣድሒኑ። ስለዚ ወርቂ ወይ ብጥረ ክትሕዙ ትኽእሉ ተኾንኩም፣ ክትገዝኡ ትኽእሉ ተኾንኩም፣ እሱ መምስ ባንኪ ኣኣፍ ትቕመጥዎ ባንክታት ኣለዎን ወርቂ ሸጣን ምስኦም ክትዘራረቡ ትኽእሉ ኢኹም። ተዘይኮይኑ ግን እንድሕር ኣብ ስቶክ ማርኬት ወፍሪ ትገብሩ ተኾንኩም ኣብ ወርቂ ኢንቨስቲርን ግበሩ፣ ኣብ ወርቂ ብርኪ ግዝኡ። ምኽንያቱ ወርቂ ምስቲ ቆጠባ ስለ ዝኸይድ እቲ ጽልዋ ናይ ዓለምና እቲ ቆጠባ ከዓ ሎሚ እቲ ኢኮኖሚ ኣብ ሕማቕ ኩነታት እዩ ደሎ። ስለዚ ወርቂ ግድን ክድይብ እዩ። እቶም ኤክስፐርት ብዛዕባ ወርቂ ክሳብ 10,000፣ 20,000 ክበጽሕ እዮም ድብሉ። ወርቂ ሎሚ 4,067 እያ ደላ። ክሳብ ክንደይ በጺሑ ነይሩ? 4,300 ገለን በጺሑ ነይሩ ወርቂ ማለት እዩ። ሕጂ ለንቅነ ጎዲላ ኣላ። ስለዚ ኣብ ወርቂ ፕሊዝ፣ እዚኣ ናተይ ምሕጽንታ ንኹልኹም ነዛ ቪድዮ ትርእይዋ ማለት እዩ። ቤተሰብ የዕሩኽ ብምልእኹም ናይዚ ቻነል ቤተሰብ ወርቂ ኣብ ወርቂ ወፍሪ ግበሩ። ምኽንያቱ ጥረ ገንዘብ ንዓኻ ዋላ ሓደ ከምጻልካ ኣይክእልን እዩ። ጥረ ገንዘብ እቲ ናቱ ዝቕባበ ጥራይ፣ ክጠፍእ። ስለዚ ኣብ ወርቂ እንድሕር ዳኣ ተቢልካዮ እቲ ክስታይካ ግን ኦረዲ፣ ሓደ መገዲ ገይርካ ኣለኻ ማለት እዩ። ስለዚ ኣብ ወርቂ ኢንቨስቲርን ግበሩ፣ ኣብ ስቶክ ማርኬት፣ ኣብ ETF ከምኡ እውን ኣብ SP500 ኢንቨስቲርን ግበሩ። ኣብዚ ኢንቨስቲርን ተገይርኩም ብዙሕ ሪዚኮ የብሉን፣ ብቐሊሉ ብንእሸይ ክትዓብዩ ትኽእሉ ኢኹም። ኣብ ካልእ ብኻልእ ክሳብ ንራኸብ፣ ኣታ ወዲ ትወዲ ነዛ ሸር ላይክ ግበሩ። ምኽንያቱ ውፅኢት ብዙሕ ድኻም ብዙሕ ፃዕሪ እዩ። ተወሳኺ ረእይዎ ስራሕ ውዒለ ቪድዮ ኮፍ ኢለ ይሰርሕ ኣሎ። ኣታ ተኾንኩማታ ሳብስክራይብ ግበሩ። ኣይ ሆፕ እዛ ቪድዮ ኢንጆይ ጌርኩሞ ክትኮኑ፣ ብዙሕ ከዓ ተማሂርኩም ክትኮኑ በዓል ሙሉእ ተስፋ። ክዕረዱ ኣለዎ ድበልኩሞ ከዓ ኣብ ኮመንት ፃሕፉለይ። ኣብ ካልእ ብኻልእ ሓውኩም ግርማይ።